سلام كما يتوعلو كبرى سمعتنا بهرميني ميديا نلو مع عربي 24 مقابيت تدالو حتصرت زيناتات هاقرات نورديك انه فلما كاندنا تبساط ኣብ ገለት ኣፈፍቲ ስራሕ ዝቝጸሩ ሰብ ድርብ ዜግነት ዝተናውሐ ምጽጻይ ሓበሬታ ክግበረሎም ይግባእ ክብል ኣገልግሎት ስለያ ሽወደን ሳፖ ኣተሓሳሲቡ ሽወደናውያን ኣሕዋት ንሩስያ ሓበሬታ ክቕበሉ ምጽንሖም ተኣሚኖም ኣበል ኣበይቲ ናይቶም ቆልዑ ዘለዎም ስድራ ቤታት ክናዋሒ ክብል መንግስቲ ገሊጹ ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጻር መሳገሪት ተጸበይና ምሳና ጽንሑ ኣገልግሎት ስለያ ሽወደን ሳፖ ድርብ ዜግነት ወይ ምስ ካልኦት ሃገራት ርክብ ዘለዎም ሰባት ኣብ ጸጥታዊ ኣገዳስነት ዘለዎም ስራሓት ክቝጸሩ ምስ ዝደልዩ ዝተናውሐ ፍተሻ ክግበረሎም ከም ዝግባእ ናብ መንግስቲ ኣብ ዘእተወ እማመ ኣፍሊጡ ሩስያ ቻይናን ኢራንን ንጸጥታ ሽወደን ስጋት ዝኾነ ሃገራት እየን ክብል ሳፖ ጠቒስዎን ኣሎ ድርብ ዜግነት ይኹን ምስ ካልኦት ሃገራት ርክብ ዘለዎም ዜጋታት ብዝምልከት መስርሕ ጸጥታዊ ፈተሻ ንምስላጥ ንጹር መምርሕታትን ሕግታትን ከም ዘድሊ ሳፖ ተገንዚብሎ ክትብል ኣፈኛ ሳፖ ካሪን ሉዝ ንሬድዮ ሽወደን ሓቢራላ ኣባል ባይቶ ሰልፊ ማሕበራዊ ዲሞክራሲ ዝኾነ ኣርላንድ ሻካራቢ ዝእማመ ኢራናዊ ድርብ ዜግነት ንዘለዎም 100,000 ዝኾኑ ዜጋታት በኣሉታ ዝጸልዩ ክብል ቅሬቱ ስሚዑሎ ህፃናሃሎ ምስ ወለዱ ብፖለቲካዊ ምኽንያታት ካብ ኢራን ናብ ሽወደን ዝኣተወ ሻካራቢ ዝእማመ ኢራናዊ ድርብ ዜግነት ዘለዎም ሰባት ኣብቶም ጸጥታዊ ተኣፋፍነት ኣለዎም ተባሂሎም ብሳፖ ተለልዮም ዘለው ስራሓት ከይቁጸሩ ዝገብርን ኣድለዋዊን እዩ ክብል ብትሪ ነቒፍዎ ትኾነ ግና ኣፈኛ ሳፖ ካሪን ሉዝ ዝእማመ ንጸጥታን ሓርነትን ኩሉ ዜጋ ሽወደን ኣገዳሲ ኣብ ልዕሊ ምዃኑ ዝኾነ ኣድልዎ ከም ዘየርኢ ገሊጻላ መንግስቲ ነዚ እማመ ድሕሪ ምርኣይ ግብረ መልሱ ክህብ እዩ ተባሂሉሎ ካብቶም ንሩስያ ሓበሬታት ሸጡ ነርኩም ተባሂሎም እተኸሱ ክልተ ሽወደናውያን ኣሕዋት እቲ ዝነኣሰ ንሩስያ ጸጥታዊ ሓበሬታ ይቕብል ምንባሩ በዚ ኸኣ በቲ ኤምባሲ ከም እተኸፍለ ኣብ ቤት ፍርዲ ይግባይ ተኣሚኑ ንሱ ሓንቲ ደብዳቤ ብቐጥታ ናብ ኤምባሲ ሩስያ ብኣካል ከም ዘብጽሐ ካልእ ደብዳቤ ኸኣ ናብ ኤምባሲ ሩስያ ይኸይድ ንዝነበረ ዘዋር ታክሲ ከብጽሓሉ ብምግባር ሓበሬታ ከም ዝቕበለ ገሊጹ ድሕሪዚ ኣብ ኡፕሳላ ካብ ዝርከብ ቤት ንባብ ዓስቡ ከም እተቐበለ ወሲኹ ሓቢሩሎ ክልቲኦም ኣሕዋት ንኤምባሲ ሩስያ ኣገዳሲ ሓበሬታ ክቕበሉ ምጽናሖምን ካብቲ ኤምባሲ ገንዘብ ከም እተቐበሉን ነቲ ቤት ፍርዲ ናይ እምነት ቃሎም ሂቦም ኣለዉ ትኾነ ግና እቲ ንእሽቶ ንሩስያ ዝሸጦ ሓበሬታ ሓሶት ምዃኑ ብምግላጽ ምንም ገበን ዘይምፍጻሙ ክሒዱሎ ካብዞም ኣሕዋት ዝዓበየ ብገበን ስለያ ንሩስያ ሓበሬታ ብምቕባል እንተኸሲሱ ንዕድመ ልክዕ ምንኣሱ ኸኣ ን9 ዓመትን 10 ወርሕን ማእሰርቲ ከም እተፈርዱ ዝፍለጥ እዩ ወስኽ ኣበል ኣባይቲ ናይቶም ቆልዑ ዘለዎም ስድራ ቤታት ክሳብ መወዳእታ ዝዓመት ክናዋሕተ ገይሩ ምህላው መንግስትን ሰልፊ ዴሞክራሲ ሽወደንን ትማል ኣብ ዝሃቦ ጋዜጣዊ ዋዕላ ኣፍሊጦም እቲ ግዝያዊ ወስኽ ኣብ ሳመር ክውዳእ ተባሂሉ እኳ እንተነበረ ሕጂ ግና ክናዋሕተ ገይሩ ምህላው ተገሊጹሎ እቲ ዝበዝሐ መጠን ኣበል ካብ 1325 ክሮና ኣብ ወርሒ ናብ 2100 ክሮና ኣብ ወርሒ ክብል ምዃኑ ወሲኾም ሓቢሮም ኣለዉ በዚ ድማ ናይ ኣበይቲ ኣበል ዝምልከቶም ቆልዑ ዘለዎም ስድራ ቤታት መመልከቲ ምእታው ከየድለዮም ነቲ ኣበል ብቐጥታ ከም ዝረኽብዎ ክግበር እዩ ኣብዚ ዓመት ኣስታት 110,000 ቆልዑ ዘለዎም ስድራ ቤታት ወርሓዊ ናይ ኣባይቲ ኣበል ክረኽበዮም ዝብል ውጥን ኣሎና ዝበዝሓ ካብዚኣተን በይነን ደቀን ዘዕብያ ኣዴታት እየን ኣብ ከምዚ ዝበለ ጽንኩር እዋን እዚ ኣበል ኣገዳሲ እዩ ክትብል ሚኒስተር ጸዓት ቢዝነስን ኢንዱስትሪን ኤባ ቡሽ ገሊጻላ እዚ ውጥን ኣበል ኣካል ናይቲ ኣብ ጽድያ ዝህሉ ባጀት መንግስቲ ኮይኑ ምስ ሰልፊ ዴሞክራትና ብምስምማዕ ዝወፀ እዩ ተባሂሉሎ ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ኣሜሪካን ካናዳን ካብን ናብን ዶባተን ብዘይወግዓዊ ገባብ ንዝሳገሩ ሓተት ዕቑባ ከይቅበላ ተሰማሚዐን ፕሬዚደንት ኣሜሪካ ጆ ባይደን ሎሚ ዓርቢ ናብ ኦታዋ ካናዳ ኣብ ዝገብሮ ምብጻሕ ምስ ቀዳማይ ሚኒስተር ካናዳ ጃስቲን ትሩዶ ክራኸብን ንትሕዝቶ ዝስምምዕ ዕላዊ ክገብሩን እዮም ተባሂሉሎ በዚ ድማ ሰብ መዝዶባት ካብን ናብን ዝንቀሳቐሱ ሓተት ዕቑባ ክመልሱ ስልጣን ተዋሂቦም ኣሎ እዚ ስምምዕ ነቲ ኣቐዲሙ ኣብ 2004 ዝወፀን ስደተኛታት ኣብታ ቀዳመይቲ ዝኣተውላ ሃገር ናይ ዕቑባ ሕቶ ከቕርቡን ዝገብር ውዕል ዘመሓይሽ እዩ ተባሂሉሎ
ካብ ካናዳ ሰጊሮም ናብ ኣሜሪካ ዕቑባ ዝሓቱ ሰባት ብቁፅሪ እናወሰኹ ክመፁ ምጽንሖም ጸብጻባት ይመልክቱ። እዚ ኣሜሪካን ካናዳን ዝኣተወ ዕወል ብሮካም ሮድ ኣቢሉ ካብ ኪዩቤክ ናብ ኒውዮርክ ዝግበር ዘይሕጋዊ ምስግጋር ሓደቲ ዕቑባ ንምዕጋት ዝተገብረ እዩ። ከም ኣካል ናይ ዝውዕል ካናዳ ኣብ ደቡብን ማእከላይን ኣሜሪካ ካብ መስጎግትን ጎነፅን ኣምሊጦም ዕቑባ ንዝደልዩ 15,000 ስደተኛታት ናይ ስደት ፕሮግራም ከተዳልያ ክብል ሓደ ስሙ ክጥቀስ ዘይደለየ በዓል መዛ ኣሜሪካ ንሲቢሲ ኒውዝ ገሊጹሎ። ካናዳ ዓመታዊ ብሚልዮን ዝቑፀሩ ስደተኛታት እትቕበል ሃገር ምዃና ዝፍለጥ እዩ። እምበር ክቡራት ሰማዕትና ንሎሚ ዓርቢ 24 መጋቢት ብሃርሜኒ ሚድያ ዝተዳለዉ ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም